በስመ አብ ወወልድ ወመንፈስ ቅዱስ አሃዱ አምላክ። ስድራ ቤት እግዚአብሔር ናይ እግዚአብሔር ምሕረት ናይ አዴና ቅድስት ድንግል ማርያም ረድኤት ናይ ኩሎም ቅዱሳን እግዚአብሔር በረከት ንምስታፍ ካብ ርሑቕ ካብ ቀረባ ኣብዛ ቅድስቲ ቤት ዝመጻኹም ከመይ ኣለኹም? ዝሓንደቐኒኹም ከመይ መጺእኹም? እግዚአብሔር ኣምላኽና ቅዱስ ፈጣሪና ስለ ዝፈተወናን ዝረዳእናን ስለ ዝዓቀበናን ዝሓለወናን ክብሪ ምስጋና ንስሙ ይኹን። ኣብዛ ቅድስቲ ቤት ኣዒንተይን ልበይን ንዘለኣለም ኣብዚኣየን ኣብ ዝበላ ዓይንቲ እግዚአብሔር ዘለዋ ልቢ እግዚአብሔር ዘለዋ ቅድስት ቤተክርስቲያን ክንቆውም ብዓይኒ ምሕረቱ ፈቂዱልና እሞ ክብሪ ምስጋና ንስሙ ይኹን። ኣብዛ ሰዓት እዚኣ ክንዝክሮም ዝግባአና ምሳና ክህሉ ዝግብኦም ግናኸ ብሞት ዝተፈልዩ ምሳና ክህሉ ዝግብኦም ብማእሰርቲ ህኪት ተኣሲሮም ብናይ ሰይጣን ማእሰርቲ ተሓኒቆም ካብዚ ቤት ድሒሮም ዘለው ወገናትና ንኹላቶም ፈውሰ ምሕረት ይልኣኸሎም። ኣብዛ ሰዓት እዚኣ ንሕና ብዘለና እግዚአብሔር ፈቲሉና እግዚአብሔር ኣምላኽ ረዲኡና እሞ ነዚኣ ዝምነዩ ኣብ በረኻታት ድምፂ ኣራዊት ዝሰምዑ ነዚኣ ዝምነዩ ቅድስት ቤተክርስቲያን ተንኸይሲ ደወል ድምፂ እግዚአብሔር እንተንሰምዕስ ካበይ ምኾነልና ኢሎም ከብዶም ሓቂፎም ዘለው እረ ኣብ ሆስፒታላት ብቃንዛ ስቃይ ሞት ዝምነዩ ዘለው ቁጥሮም ሒደት ኣይኮነን። እግዚአብሔር ግን ካብዚ ኩሉ ሰዊሩ ኣብታ ቅድስቲ ቤቱ ኣብታ ቅድስቲ መኣዱ ክንራኸብ ኣብቂዕና እሞ ክብርን ምስጋናን ንስሙ ይኹን። ስለዚ ነቲ ዝበሃለና ክንሰምዕ ሰሚዕና ከነተግብር ደጊመ እግዚአብሔር ኣምላኽ ምሳና ይኹን። ኣዴና ቅድስት ድንግል ማርያም ብየማን ብፀጋም ብቀደም ብድሓር ኮይና ተሓለወና። ሎሚ ንመሃሮ ኣርእስቲ ነዚ ተኸታታሊ ማለት እዩ ከምቲ ክንገረና ዝቐነየ ንክርስቶስ ኣምላኽና እንታይ እዩ? ምስዓብ። ስለዚ ንክርስቶስ ምስዓብ እንታይ ማለት እዩ? ንሕና ካብኡ እንታይ ንምሃር? እግዚአብሔር ኣምላኽና ክምህረና እዩ። ዘስተውዕል ልቢ ዘስተውዕል ኣእምሮ ይሃበና። ንሎሚ መእተዊ ክኾነና ምእንቲ ብዛዕባ ዝርእስቲ ዕሙቕ ዝበለ ፍልጠት ክንሕዝ ደጊምና እግዚአብሔር ኣምላኽ ክምህረና እግዚአብሔር ሰናይ ፈቃዱ ይግበረልና። ንክርስቶስ ምስዓብ ኣብዛ ርእስቲ እዚኣ ክልተ ነገር ኣሎ። ቀዳማይ ክርስቶስ እታ ካልአይቲ ድማ ምስዓብ። ክርስቶስ መን እዩ? ምስዓብ ከ እንታይ ማለት እዩ? ሎሚ ነዚኣ ክንመሃር ኢና። እግዚአብሔር ምሳና ይኹን። ክርስቶስ መን እዩ? ክርስቶስ ብዙሕ መግለፂ ክንህበሉ ንኽእል፣ ግን ክርስቶስ መን እዩ? ብዝርድኣና መንፈስ ብዝርድኣና ኣእምሮ ወዲ ሰብ ክነብር እንተኮይኑ ይነብር ኣሎ ክንብሎ እንተኮይንና እንታይ የድልዮ? ኣብ መባእታዊ ዝተምሃርናዮም ቀዳማይ
كهل اللو كنبر انت خوينو هلونا يدليو قال اي كنبر انت خوينا برهان يدلينا سالساي كنبر انت خوينا مؤوت يدلينا رابعاي كنبر انت خوينا انجيران ماي يدلينا حمشاي كنبر انت خوينا قسنت آليا يدلينا شادشاي كنبر انت خوينا صبائي ويدما أباي مزيم كيقتلنا حلوة يدلينا عمودا ساكن نبر انت خوينا دما نقبو تقريبنا بليعنا ستينا عرفت انت زيبلو ويسلام انت زيبلنا واقع يبلو سلازي كنبر انت خوينا دما تشابعين تيدلينا عرفتي ويسلام زين مبأتاوي عبهيوت نخنبر زدلينا كوران زوج جابير دسك بلنا دما إذن مبأتاوي كنبر زدلينا كلن نذكر كريستوس الله قدامي كريستوس كنبر انتوهينا هلونا يدلينا إلنا كريستوس أملاخنا فتارينا هلونانا زفتر نسوس لزهونه كريستوس علنا كالآي كنبر انتوهينا أبهيوت أقداسي قدامي هلونانا برهان بزي برهان ودسب كنبر أيكل برهان أبهيوتنا قداسي أمو هداء برهان انتلو مريت زودا زغفلو برهان يزلو اتناي سمايات زي كفلو زي ودا برهان نايس حي كوانتو هونس انتاي فرارغي ليت مزي يفرارغوي زي ودا صحي صدق زخونا ግን መኒ ክርስቶስ ስለዚህ ባዕሉ ሰማያዊ አምላኽና ክርስቶስ ፈጣሪና እንታይሉ በቃ አነ ብርሃን ስለዚህ ህልውናና ንሱን ተኾይኑ ብርሃን ዘይውዳ ዘይክፈሎ ጸልማት ዘይፈራረቆ ዘለዓለማዊ ብርሃን حقኛ ብርሃን መኒ ክርስቶስ አምላኽና እሞ ከደኣ ክርስቶስ አምላኽና ብርሃን እንተኾይኑ ከመይ ንሕና ኣብ ብርሃን ክንመላለስ ደስ ዘይብለና ስለዚ ክርስቶስ አምላኽና ንዓና ብርሃን እዩ ብድሕሪኡ ብርሃን ጥራይ በይኑ ዋጋ የብሉን ነቲ ብርሃን እንታይ ከሰኒ ኣለዎ ሙቐት ከሰኒ ኣለዎ ብናይ ክሕደት ናይዚ ዓለም ብድንቁርና ናይዚ ዓለም ከይንቆርር እሞ ልብና ከይበርድ መን ሂብና ሙቐት መንፈስ ቅዱስ ዝሃበና ኣምላኽና ክርስቶስ ጎይታና እዩ ህልውና ሂቡና ብርሃን ሂቡና ሙቐት ሂብና እዚ ተዋሂብና ግን ነብር ኣሎና ይንብልን ክንበልዕ ኣለና ክንሰቲ ኣለና እሞ ከደኣ ኣብ መሬት እንተበሊዕኻ እቲ ትበልዖ ተመሊሱ ዘጥሜካ ናይ እግዚአብሔር ህልውና ግን ናይ ክርስቶስ ኣምላኽና ብልዒ ግን ዘየጥሚ ኣብ መሬት እንተበሊዕኻ ምስ በልዓኻዮ ሙማትካ ይተርፍኒ ናይ እግዚአብሔር ናይ ክርስቶስ መግቢ ግና ናይ ህይወት እዩ ዘየቀትል ዘየምውት ማለት እዩ ስለዚ እንጌራ ህይወት መኒ ክርስቶስ ኣምላኽና እዩ እሞ ከደኣ እንጌራ በሊዕኻ ኸ
بزي ماي كنبركال أي كالني سلازي نتا سامراوي سبيتي أم عرف 4 ونجيل يوحنس انتايلوا ماي باستيني لوا أسي كاني أي اتزلمنا كزر لن تتفلتيوس ماي مهابكي أبدا كامت حاجي إذا أنت ستخايا مليس زي صمئني ناتيجن تايلوا ماي هيوت سلازي أم عرف 7 ونجيل يوحنس تايلوا أفلاق ماي هيوت زي وهز انكرسو كاب كرسو ماي هيوت زوحز كرسوس أملاك ماي سلازي أين زنقع هلونا هيبونا بدحري إدما برهان هيبونا بدحري مؤت هيبنا بدحري إدما انجيران ماين هيبونا انجيران ماين هيبونا نعنا منالبات زمرح انت زي بالكا وصحي مغنياتو انا بلع خطراي بزي مراحة كتنبر هيوات ايكونا ودسب كفتر نكولو كوماوي فترات زلووي كومينال كريجر سلازيو بصمونا كنبر زشكرو سلازي انت يدلينا انت خوينو مريحنات يدلينا ناي منتاي مريحنات እግዚአብሔር አምላክ ክርስቶስ ድማ ንዓና እንታይ ናይ እቲ ዝበለጸ ርክቡ ጓሳናይ ማለት ጓሳናይ ካብቲ ኣብ ዓለም ዝቐረበን ጥቡ ዝምድና ዘሎ እንተኾይኑ ኣብ መንጎ ጓሳን ሞጓሰኒ ስለዚ ወንጌል ዮሐንስ ምዕራፍ 10 እንታይ ኢሉ ኣነ ሓቀኛ ጓሳ ምዕራፍ 23 ድማ እግዚአብሔር ጓሳይ ዝጎለኝ ስለዚ ኣብ ልሙዕ ሻኻ ዘውዕለና ኣብ ጽሩይ ማይ ዘስተና መን እዩ ጓሳይና ክርስቶስ ጓሳና ክርስቶስ ከይንጠሚ ኣብ ልሙዕ ሻኻ ከይንጠሚ ድማ ኣብ ሓቂቕ ጽሩይ ማይ ዝወስደና ክርስቶስ አምላክና ስለዚህ መሪሕነት እንተ ሂቡና ብድሕሪኡ ዝተርፈና እንታይ እዩ ሓለዋይ በሊዕኻ ሰቲኻ ጉስነት ረኺብካ ብርሃን ረኺብካ ሙቐት ረኺብካ ሓለዋ ወይ ድማ ፕሮቴክሽን ዘይብልካ እንተኾይኑ ዋጋ የብሉን ተኽላ መፂ በልዓካ أباي مزي بالقتلك صلاة مزي دما يزرفك سلازم تهدلي كبيوت حلوة وما حلوة انتاي قطر زليل زمصو هيكونن بقى كسعر زي كل صنع قطري ما هيوتنا ክርስቶስ ኣብ ምድሪ ሓለዋ እንተሎ ምተኻሳሎ ሓላዊኩም ግን አይታኸሰኒ ሓላዊኩም አይደቅስኒ ሓላዊይ አይደቅስኒ ንሱ ድማ ክርስቶስ ይባሃል ስለዚ ዘይድቅስ ዘይሕለል ዘይታኸስ ሓላዊና መኒ ክርስቶስ ስለዚ ክሳዕ ክንደዚ ሓለዋ እንተሎካ ኩሉ ትዝበልናዮ መጀመርያ ህልውና ብርሃን ሙቐት መግብን መስተን ብድሕሪኡ ድማ መሪሕነት ምስበልና ሓለዋን ተረኺብካ ምንባር ኣኸለ ይበሃልኒ እንታይ ኣድልየካ ሓለዋ ቃለኒ በልዕ ሰት ኣለኹ ግን እንታይ ኣድሊ ዕረፍቲ ወይ ድማ ሰላም የድሊ እቲ ናይ መወዳእታ ድማ ሰንበትና ዕረፍትና ሰላምና መኒ ክርስቶስ ኣምላኽና ስለዚ ባዕሉ በቲ ህያው ቃሉ ኣቱም ትጽዕሩ ኣቱም ጾር ዝኸበደኩም ኣቱም ትሽግሩ በዛ ዓለም ናባይ ንዑ ኣነ ክዕርፈኩም ኣርዑተይ ልዙም ጾረይ ፎኪስ እሞ
أتم تسعروا أتم صور خبركم نباين عو انتي قولكم لنفسهم عرفت خباي عرف عصرت حدا ولا يسرع شو موت الونجيل ماتيوس سلازي لنفسهم انتي كباي عرفتي كهباي سلازي علم تبك عرفتي نجزئيو علم تبك سلام نجزئيو انت هذا تكون تمناوي سلام سل عم مدري ولا دقس وعيد دقس انت حادرة عرفتي سمعوني سلامنتاي عرفتنا يمري حدا جزياوي قال اي تمناوي سالساي دما ادكامي سلازينا تدقس كاتدكم أملاحنا زل عرفتكن كابزن سلسته بحريات وصاي زيدكمي قال اي دما زي منوي برتبل بقى عرفتي برتبل عرفتي زحوسك زي منو عرفتي اتسالساي دماني زيدكم عرفتي حسيبنا لنفلق قدسان ملائكة السماء قدس كبلو كسبدو ليتم سمعتي بزي عرفتي امسو مو هذا ايدهمون زبل حساب بلبنا خمس قديتاي አይኮነን አይደኽሙን እዮም ኣብ ግብረ ሕማማት እቲ ቅዱስ ሊቅ እንታይ ኢሉ ሰጊዶቶም ዕረፍቶም ወዕረፍቶም ሰጊዶቶም እቲ ስግደቶም ዕረፍቶም እዩ እቲ ዕረፍቶም ድማ እንታይ እዩ ስግደቶም ኣነ ንስኻትኩም ከንምንየ እንታይ መወዳእታ ናይ ህይወትና ተስፋስ መወዳእታ ኣብ ሰማያት ከም ቅዱሳን መላእክት እናሰገድና ክንነብር ومن سجد كان برا دخم ديكونا عفالون زيدكم عرفتي انت سجد كاس عرفتي انت عرف كادم ما سجدان كله هيوت الله سلازي كم ناي مريت دك إسكا زد كمك عرفت زي كونس أنصار بك الناس سجد كاس عرفت سمع كمان وموز غماني سلامنا نقول سلام مدهاني علن يسوع كريستوس سموز خبرن تمسكن اليوم إذا شو عت نجرات ما بقتاوي هيوت كوينا نخد قصل أما نركب تتبعيلوس عن كريستوس إذا شو عت تأمر بيل حزلنا حدا نجر كان حسب لنا سلازي كريستوس مالت هيوت مالت كريستوس مالت هيوت مالت بار مس كريستوس منبار بهيوت منباري كاب كريستوس مثلاي كاني ممات مالتي سلازي كريستوس امناخنا نعنا انتايناي هيوتنا يبقى سلازي انا هيوت ايه تنساين هيوتن انا معرف عسرت حدا فوق عيسى محمد شلون غير يوحنس هيوت انا سلازي هيوتنا مني كريستوس مو هذا هيوت كريستوس انت خوينو كما ينموت كنحري موت ك نمنتاي نمرصو موت ك نمنتاي نحاريو كم حرياخ كون اقبؤني وزعاي ايكونا حدا نجر كنقولكم ابز عالم ጭንቂ በዝሕ ጸልማት በዝሕ موت بزح سقاي بزح ازي كله زابير كنساقه زفترلنا ابصلمات لبنا كطفانا زفترلنا كنشجر زفترو مسلكم ايكونن انتاينا هيوت هيبناي اتي هيوت كنتاي كريستوس هي برهان هيبناي اتي برهان كريستوس ግን بكرات ناي برهان انتاي ጸልማት ኣብ ሳይንስ ይኹን ኣብ ስነ ፍጥረት ብናትና ስነ ፍጥረት ቅዱስ ተርሴና ትምህረና ተሐቀኛ ናይ ስነ ፍጥረት ትርጉምን ብሳይንስ እንተኾይኑ ጸልማት ህልውና ይብሉ حددلنا سلمات هلونا يقولوا فترة كادو كله سوني سنبت تفتيرو سون تفتيرو سولس تفتيرو نبلينا
ثلث እጽዋት ተፈጢሮም ንብል ረቡዕ ብርሃናት ተፈጢሮም ንብል በብናቱ ንኩሉ ፍጥረት ንህቢና ብርሃን እኳ ከይተረፈ ዝተፈጥረሉ ንጽውዕ ኢና ጸልማት ግን ዝተፈጥረሉ ግዜ የለን መኻቤላ መጺ ጸልማት ህልውና የብሉን ጸልማት ዋላውን ብሳይንስ ተሪናዮም ጸልማት ኤግዚስተንስ ዝበሃል የብሉ ህልውና የብሉ ብኸመይ ክንርድኦ ኢና እዛ ገዛ ጸልማት ምስ መላእታ ሓንቲ ሽምዓ እንተወሊዕኻ ወይ ድማ መብራህቲ እንተወሊዕኻ ጸልማት ኣበይ ኸይድ ጠፍእ ስለዚ ህልውና ስለ ዘይብሉ ብኩራት ናይ ብርሃን ጸልማት ንሪኦ ዘለና ብርሃን እንተበኺሩ እንታይ መጽእ ጸልማት መጽእ ናይ ብርሃን ብኩራት ጸልማት እምበር ጸልማት የለን ስለዚ እዚ ኩሉ እዚ ዓለም ትሳቀየ ዘላ ስቃይን እቲ ንሕና ኣብ ህይወትና ንጭንቆ ዘለና ጭንቀትን ውፅኢት ስንታይ እዩ ካብ ብርሃን ምብኳር ብርሃንካ ክርስቶስ እንተበኺርካ ኣብ ጸልማት ትነብር ኣብ ጸልማት ምዕቃፍ ኣሎ ኣብ ጸልማት ምስባር ኣሎ ኣብ ጸልማት ሰንከልክል ምባል ኣሎ ኣብ ጸልማት ምውዳቕ ኣሎ እረ ወዲቕካ ምትራፍ የለን ሙማቱ ምን ኣሎ ስለዚ ህይወትና ብዘይ ክርስቶስ ጸልማት እዩ ህይወትና ብዘይ ክርስቶስ እንታይ እዩ ሞት እዩ ክርስቶስ ንዓና ህይወት ምርጫ ዘይብሉ ህይወትና ካልእ መተካእታ ዘይብሉ ህይወትና ናትና ክርስቶስ ኣምላኽና እዩ ስለዚ በእምሮ ብልብን ንክርስቶስ ኣምላኽና ህይወትና እዩ ካባኻሞ ናበይ ናበይ ገጽና ንከይድ ካብ ህይወት ናበይ ኢልና ብሙሉእ ሓይልና ብሙሉእ ልብና ከነፍቆሮ ከነኽብሮ ክንእዘዞ ይግባአና እግዚአብሔር አምላክ ጸልቁ ይብዛሐልና ስለዚህ ክርስቶስ አምላክና ህይወትና እንተኮይኑ እሞ ከደአ ክርስቶስ አምላክና ህይወትና ይንብላለና እንታይድልና ሓደ ጊዜ ንመረዳእታ ኮነና ሓንቲ ምስላፍ ነግረኩም ሓደ ሰብ 10 ሰባት ነይሮም ነዞም 10 ሰባት ጎይታ ክርስቶስ አምላክና ተገሊጹ ነቲ ሓደ ታይሎ በቃ ካብሎ ምን የምሳኻይ ጸሎትካ ተሰሚዕሎ እንታይ ክገብረልካ ኢሎ ተቀዳማይ እንታይ ዋይ በኸራይ ገዛ ተሳቂሎ ገዛ ሃለኒ እቲ ሓደ ድማ ብደቀይ ተጨኒቀለሁ ሞት ደቀይ ኣብ ጽቡቕ ኣብጽሓለይ እቲ ሳልሳይ ገንዘብ ጎዲልንሎ ገንዘብ ሃበኒ እቲ ራብዓይ ኩሉ ነይርኒ ብዘይ ጥዕና እንታይ ከውን ሳቀለሁ ብጥዕና እሞ ጥዕና ምልኣለይ እቲ ሓምሻይ ከምኡ እናበሉ ኣነ ኣብዛ መሬት ብፍርሒ ብሽቆራይ ዝነብር ዘለኹ እሞ ሓልወኒ እቲ ሓደ ድማ ዝበልዖ ሲኢነ ኣለኹ እሞ ድራር ዕለተይ ሃበኒ ጌራይ ኣይተኽልኣኒ እዚ ኩሉ ምስ ለመኑ ኣብቶም 9 ናይ ዞርዮም ሰምዐ ኣበይ በፂሑ መበል 10 ምሳኻይ ካብሎምን እሞ ጸሎትካ ተሰምዒ ኣነ ክርስቶስ ኣምላኽ ምሳኻይ እንታይ ትደሊ እንታይ መሊስሉ ወላ ሓንቲ ይደልኒ ሓደ ደለና ክርስቶስ ምሳይ ተኾንካስ እንታይ ከድልየኒ እሞ ወላ ሓንቲ ይደልኒ ኢሉ የድልየና ኣምላኽ ምሳና ተኾይኑ ስለዚ በቃ ነቲ ሁሉ ዓለም ንደልዮ ዘለናስ እንታይ ኮይና ኢና ክርስቶስ ኣምላኽና ምሳና ከም ዘሎ ስለዚ የረጋገጽና ኢና ረሲዕና ኮይና መን ይብዝ መጽ ጸሊ ክርስቶስ ምሳይ ነበር ኣብ ልበይኩም ኣረንሱ ስትረፍ መን ይመጽ ክጽልን ኮሎስ ኣብቲ መጽ መንግሥኻ ዘክረን ሲቆልኪ ኣብቲ መንግሥኻ ትወኒ ዝበሃል ጸሎት ረሲዕና ኮይና እንታይ ደኣ እዚ ኣወዲላትንላ ተኣምላኽ በጃኻ እዚ ኣወዲላትንላ በመላኣለይ እዚ ኣብ ድቃስ ኢነለኹ ሓጎሳን በቃኒ ዓለም ኣምላኽና ግን እንታይ ኢሉ ንሱ ተወሳኽኒ መድመ ህሱ መንግስቶ ወጽድቆ ወእንዝ ይትቤሰት
دكم قدم انتاي من قصن صدقون دلي نعود دلي وهذا كله قصة خلكمي مغنيات كرسوس مساخان تخوينو هلونا اللوكا برهان اللوكا موقت اللكا قسنة اللكا حلوان اللكا سلام عرفت اللكا مقبي سقان مقبي نفسنا اللكا سلام انتاي كدل شعو العصرين تايلو هيدلني والحنتي إيه نسخام سايتقون كاس انتاي مغدل لي كل دي كان عين أبوتاتي أديتاتي أحواتي أحاتي سدرا بيت እግዚአብሔር በቃ ክርስቶስ አምላክና ከምዚ ጌርና ኣብ ልብና በእምሮም ብልብን ክንርድኦ እንተዘይክኢልና በቃ እቲ ፍቅሪ ምስ አምላክና ዘለና ላሕሊ ሒሎ ማለት እዩ ሽዑ ብዓለም ክንጭነቕ ኢና ብናብራ ክንጭነቕ ኢና ብህይወት ክንጭነቕ ኢና ብናይ ሰማያት ህይወት ድማ ክንሰግእ ኢና በቃ ከነሰውዕሎ ክንምርምሮ ዝግባአና ሓቂ እንታይ ይመስለኩም ክርስቶስ አምላክና ምሳና ምዃኑ ጥራይ በቃ ስለዚ ክርስቶስ አምላክና እንታይ መኒ ንክርስቶስ ምስዓብ ክንብል ከለናስ መኒ ክርስቶስ ተኮይንስ ህይወትና እዩ ካብ ህይወት ከመይ ትእለ ስለዚ ኣይንረሳዕ እያ ብኩራት ናይ ብርሃን እንታይ እዩ ፀልማት እዩ ብኡ መጠን ከንታይ እዩ ሞት ዝበሃል ፍጥረት ኣሎ ሙስኡ ማለት ሞት ዝበሃል ፍጥረት የለን ሞት እንታይ ማለት እዩ ብኩራት ናይ ህይወት ማለት እዩ ህይወት ምስ ተረፈ እንታይ ይመፅእ ሞት መፅእ ብርሃን ምስ ተቋረፀ መን መፅእ ፀልማት መፅእ እምበር ኣምላኽ ንዓሞት ኣብ ዝፅናሕ ነዚኦም ከይትካ ቆተሎም ኖ ካብ ህይወት ምስ ተፈለና ኢና ሳዕቤን ኮይኑ ይመፅ ስለዚ ፀልማትን ሞትን እንታይ እዮም ሳዕቤን ዳ እምበር ናይ ገዛ ርእሶም እንታይ ህልውና የብሎም ስለዚ ክቡራን ህዝበ እግዚአብሔር ክቡራን ህዝበ አምላክ ሞት ይሁን ፀልማት ናቱ ህልውና ስለዘይብሉ ኣብ ህይወት ክንነብር እንታይ ንግበር ህይወት ንሕረ ስለዚ ክርስቶስ አምላክና እንታይ ኢና ንብል ዘለና ማለት እዩ ብህይወት ክትነብሩስ ህይወት ሕረይ እንተኮይንስ እንታይ ማለት እዩ ብክርስቶስ ክትነብሩስ ክርስቶስ ሕረይ ማለት እዩ በቃ ስለዚ ብከምዚ መንፈስ ነቲ ናይ ክርስቶስ አምላክና ክብሪ ኣብ ህይወትና ክንርድኦ ይግባአና እግዚአብሔር ይደግፈና አዴና ቅድስት ድንግል ማርያም ምሳና ትሆን ቅዱሳን እግዚአብሔር ካባና ይፈለይ ስለዚ ተቀዳሜቲ በሪሃትና ትሆን ተስፋ ገብ ስለዚ ተኻልኢት ተርኸና ማለት እዩ እንታይ ያሳ ብሓደ ደለና ኢና እንታይ ተኻልኢት ምስዓብ ስለዚ ንህይወት ዘይሰዓብካ ንመን ክትስዕብ ክርስቶስ ህይወት እዩ ኩሉ ነገር ናይ ንዓና እንታይ ኢልናስ ክሰዓብ ኣለዎ ማለት እዩ ስለዚ ክሰዓብ ኣለዎ ማለት ግን ብኸመይ ክሰዓብ ዘለዎ ዝብል ለባም ሕቶ ክንሓትት ግዴታና እዩ ብኸመይ ክሰዓብ ዘለዎ ብሰለስተ ነገር እዩ እዞም ሰለስተ ነገራት እዚኦም ድማ ሓደ ካብ ሓደ ከይፈለኻ ብምንታይ ብውህደት ምስዓብ ክበሃል እንከሎ ምስዓብ ብቃል ምስዓብ ብግብሪ ልዕሊ ኩሉ ድማ ምስዓብ ብሓሳብና ብቃልና ብግብርና ንኣምላኽና ክንስዕቦ እንተዘይክኢልና ምስዓብ ኣይበሃልን ሓደ ናብ ሰሜን ዝኸይድ መኪና ሰዓበኒ ኢልካ ንደቡብ ትኸይድ ዲኻ ኣይትኸይድን ኢኻ ነተንሱ ዝረገፀና ረገፅካ ኢኻ ትስዕቦ ዓይንኻ ሓሳብካ ቃላትካ ምስ መን እዩ ሙስኢ እዩ ስለዚ ንክርስቶስ ንስዕቦ እንተኮይንና ብምንታይ ብቃል ብግብሪ ብሓሳብ ማለት እዩ እዘን ሰለስተ እዚኣተን ቀንዲ ኣገደስቲ እዩ ቀዳማይ بحساب كنجمرينا حساب العلوهلي حساب العلوهلي بقالك سعبك إلك يو حساب كوكالة تهوينو
ዋጋ የብሉን እግዚአብሔር አምላክ ቅድም ቃላትን ቅድም ግብርን ንመን ይዝጥምት ንሓሳብካ ይዝጥምት ስለዚህ ሓሳብናስ ሓሳብ ክርስቶስ ደሎ መወዳእታ መንፈሳውነት መንፈሳዊ ህይወት እንታይ ይመስለኩም ካብ ብዙሕ መጽሓፍ ዘንበብኩም ካብ ተመኮርኩ ህይወትን ካብ ናይ ቦታትና ትምህርትን መወዳእታ መንፈሳዊ ህይወት እንታይ ማለት እዩ ካልእ ከይመስለኩም ሓሳብካ ክሒድካ ሓሳብ ክርስቶስ ኣብ ርእስካ መጣ ማለት እዚ ሓሳብና እዚ ይሕስ እዚ ሓሳብና እዚ ይታለል ስለዚ ንዑ እያ ቢልካስ መንእታዊ ሓሳብ ክርስቶስ እዚ አንተ ጌርና ጥራይና መወዳእታ ደረጃ ናይ መንፈሳውነት በቂዕና ንብል ነዚ ሐዋርያ ጳውሎስ እንታይ ኢሉ ኣብ ምዕራፍ 2 ፍቅዲ 5 ፊልጵስዩስ ማይንድ ኦፍ ክራይስት ሓሳብ ክርስቶስ ኣባኹም ይሃሉ ሓሳብ ክርስቶስ እቲ ሓሳብ ናይ ክርስቶስ ኣብ ርእስኹም እንተሎ በቃ መወዳእታ መንፈሳውነት እስከ ንመርምሮ ሐዋርያት ኣብ ቀዳማይ ክፍለ ዘመን ብዛዕባ ክርስቶስ ዝበልዎ ብድሕሪ ዝመፁ ቦታት ብዛዕባ ክርስቶስ ዝበልዎ ሓደ ብዘመን ኣይራኸቡ ብቋንቋ ኣይራኸቡ ብጂኦግራፊ ኣይራኸቡ ከመይ ጌሩ ሓደ ይመፅእ ሐዋርያ ጳውሎስ ዝመሃሮን ብድሕሪ ክንደያ ማእት ዓመታት ዝመፀ ሊቅ ቅዱስ ያሬድ ዝበሎንሲ ሓደ ቋንቋ ኣይራኸቦም ጂኦግራፊ ኣይራኸቦም መን ይራኸቦም ሓሳቦም ሓሳብ ክርስቶስ ስለዝኾነ ሓደ ሓሳብ እዩ ዝምንጭው በቃ ማይንድ ኦፍ ክራይስት ናይ ክርስቶስ ሓሳብ ጥራይ ዝምንጭው ዞባ ይክልክለካ ቋንቋ ይክልክለካ ባህሊ ይክልክለካ ሓደ ሓሳብ ትኸውን ማለት ስለዚ መወዳእታ ናይ መንፈሳውነት ሓሳብካ ሓሳብ ክርስቶስ ክኸውን ከሎ እዚ ከቢድ ከይመስለና ቀዳሞት ወለድና ሓሳቦም ሓሳብ ክርስቶስ ነይሩ መዓስ ኣብ ዝሓለፈ ኣቦ ሓጎታትና እነ ሓጎታትና ሓሳቦም ሓሳብ ክርስቶስ እዩ ነይሩ ከመይ ኣብ ገዝኦም ሓፍተይ ዝግባ ከይፀልእ እዚኣ ስባ እግዚኣብሔር ባፈትወልና እናበልዮም ዝኸዱ ነይሮም ክርስቶስ ዝማእኸሉ ማለት እዩ ዝኾነት ነገር እዚኣ ተዋፅእ እያ እዚኣ ከምዚኣ ብሓሳቦም ከም ናይ ሎሚ ሓሳብና ገዲፍናስ ንመጽሓፍ ቅዱስ ብሓሳብና ክንመዝን እንደሊ እዚ ከመይ ገይርኹ መን ኢሉኳ ሓሳብ ካዳ ደኹም እንዲ መጽሓፍ ናይ ቤተክርስትያን ክነቕፉ ሰሚዕኩም ዘለኹም ብሓሳቡ ከመይ ንሓሳብካ ተኣምን ሓደ ሊቅ ናይ ካብ ቦታት ቤተክርስትያን እንታይ ኢሉ ንዑ ድሕር ብሓሳብካ ክትምርምሮ ንመጽሓፍ ቅዱስ ይኹን መጽሓፍ ቤተክርስትያን ጀሚርካ ንኣምላኽ ዘይኮንካ ተምልኽ ንመን ንሓሳብካ ኢኻ ምክንያቱ ሲ ቁኑዕ ዝኸውኒ እዚ ሳይከውኒ ትብሎ ዘለኻ ንሓሳብካ ኢኻ ተምልኽ ዘለኻ ተጠንቀቕ ማለት ዓቕሚ የብልናን ንሕና ከምኡ ክንብል ሓሳብና ሓሳብ ክርስቶስ እቲ ዘይከኣል ከም ዝከኣል ዝገብር እቲ ዘይሕሰብ ከም ዝሕሰብ ዝገብር እቲ ከቢድ ከም ቀሊል ዝገብር ክርስቶስ ኣምላኽና እዩ ስለዚ መወዳእታ መንፈሳውነት መኒ ሓሳብካ ሓሳብ ክርስቶስ ክኸውን ከሎ ጥራይ ስለዚ ክንስዕቦ እንተኮይንና ንክርስቶስ ብኸመያ ሓሳብና ሓሳቡ ምስ ንገብር ዝኾነ ነገር ኣብ ሂወትና ምርጫ እንተመፅዩ እዚ ኣባ እግዚኣብሔር ክፈትወለይ ኣይፋሉን እግዚኣብሔር ከይፀልኣለይ ይባዝስ እዚኣስ እግዚኣብሔር ክሕጎሰለይ ንክርስቶስ ኣምላኸይ ከይጉህዮ ዝብል ኣተሓሳስባ ኣብ ልብና ክሰርፅ ይግብኦ እግዚአብሔር አምላክ ይደግፈና መወዳእታ حسابك حساب كريستوس انتخوينو قص እግዚአብሔር ክትርኢ ትኽእል ኢኻ ካፍተን 10 ብፁዓን ዝብላታ ዝመቀረትን ዝዓበየትን መንያ ብፁዓን ንጹሃን ልብ እስመእሙንቱ ይረእይዎ ለእግዚአብሔር ንጹሃት حساب ንጹሃት መንፈስ ንጹሃት ልቢ ንመን ክርእይዎ እግዚአብሔር ክርእይዎ ዝዓበየ እታ ዝዓበየታ ዘላ ስልማት ካፍተን ሸዓተ መንያ እዚኣ ታይትብል ንእግዚአብሔር ክርእይዎ እግዚአብሔር ክትርኢ ካብዝ ጥዕምታ ያለው ስለዚህ ንእግዚአብሔር ክርእይዎ እሞ ብፁዓን حسابك حساب ክርስቶስ ኮንኮሎ
حسابك حساب كريستوس انت خوينو እተን ክልተ ጸገም የብለን በቃልካ ክርስቶስ ከተምልኾ ንሐሳብካ ትእዘዝ ግብርካ ድማኒ ግዙእ ናይ ሐሳብካ ስለዝኾነ ጸገም የብሉ ስለዚ ቀዳማይ ንመኒና እንቆቆል ዘለና ንሐሳብና ነዚ ሶሎሞን እንታይ ምንጭ ህይወት ካብ ልቢ ሞ ቀንድ ንመን ተጠንቀቁሉ ንልቦናኩም ተጠንቀቁሉ ኣብ ልቦናኩም ኣይትጸጉዑ ወረይብል ወሲሁ ኣብ ሓሳብ ናይ ዝመሬትኩም ፍልጠትኩም ትምህርትኩም ናይ ዘነ ዓለም ዝሓስኩም መን ቁንጣሮ ዘይኮነስ ዓለም ምስ ኩሉ ፍጥረታት ዝፈጠረ ሓሳብ ክርስቶስ ኣብ ልብኩም ኩሉ ይግብኦ ስለዚ ኣብ ልቦናኩም ኣይትጸጉዑ ማለት ነዚ ወለዶ እዚ እዚ ከውኒ እዚ ከውኒ እዚ ከኣሊ ኣይፈለጥናዮን እምበር ናይ ዘመንና ጣዖት ኣተሓሳስባና ክደግመልኩም ናይ ዘመንና ጣዖት መኒ ኣተሓሳስባና ካብና ኣምላኽ ምምላኽ ንመን ክንምልኾ ጀሚርና ከይተረዳእና ንሓሳብና ብሓሳብካ ንኣምላኽ ትፈርድ ብሓሳብካ መጽሓፈ ክርስቲያን ትፈርድ ብሓሳብካ ድማኒ ነቲ ግብርታት እግዚአብሔር ክትመዝን ትደሊ ከመይ እግዚአብሔር ክርስቶስ ዘይዓቢ ሓሳብካ ስለዚ ምስዓብ እንተኾይኑ ቀዳማይ ብምሉእ ሓሳብና እግዚአብሔር አምላክ ክንስዕቦ ይግባእ እግዚአብሔር አምላክ ይደግፈና እሞ ከደኣ በሐሳብና እግዚአብሔር ምስዓብናዮ እንታይ እንገብራለናዮ ብድሕሪ ትሕቶ በሐሳብካ ስዒብካዮ እንታይ ይድል ብድሕሪ በቃልካ ክትምስክረሉ ለካ ምክንያቱ ዘይድሓኑ ድሕነት እንህበሉ ንዘይ አመኑ ብስራት ነበስረሉ ሜዲያ ቃላትና ግብርና ስለዝኾነ ሰብ ሓሳባትና ስለዘይ ምርምር ቃላትና ግብርና ርዩ ስለዝምርምር በቃልና በግብርና ድማ ንክርስቶስ አምላክና ክንስዕቦ የድልና ማለት ስለዚ ቃላትና ወይኩን ነገርክሙ ቅሱመ በፀው በጸጋ ወበጽእ ቅሱመ በፀው ወበጸጋ ሙሉእ ይብል ማለት ብጨው ዝተቃመመ በጸጋ ድማ ዝመልአ እዩ በቃ ናይ ክርስቶስ ምስዓብ ልሳን ማለት ነዚ ንክርስቶስ አምላክና ምስዓብ ማለት እቲ ቅድሚ ሰብ ዝመስከረለይ እንታይ ኢሉ ኣብ ቅድሚ ሰማያዊ ኣቦይ ኣብ ቅድሚ ቅዱሳን መላእክትን ወደይ ክብለ ይፈልጠካ ክብለ ክምስክረሉ ነታይ ዝሓደን ግን ኣብ ቅድሚ ሰማያዊ ኣቦይ ኣብ ቅድሚ ቅዱሳን መላእክትን ኣይፈልጠካን ይክብለ ስለዚ ቃላት ሓይል ኣለዎ ማለት በሐሳበይ የምልኾየ በቃላተይ ኣይምስክረሉን ግን ወፃይ ስለዚ ነቲ ሓሳብ እንታይ ምስልና የድልዮ በቃላትና ንኣምላኽና ከነምልኾ የድልና ቃላት ጥራይከ ጎይታይ ኢልካ ምስዓቢ ኣይፋሉን ከምኡ እሞ ጎይታይ ምባል እሞ ኣረ ይብል ቅዱስ ያዕቆብ ንእግዚአብሔር ኣጋንንት እኳ ከይተረፉ ጎይታይ እዮም ዝብልዎ እንታይ ለውጡ ኣጋንንት እኳ ከይተረፉ ኣረ ቅዱስ ያዕቆብ እንታይ ይብል ስም እግዚአብሔር ክጽዋዕ ከሎ ኣጋንንት ይርዕዱ እኳ ደኣ ኣረ እንታይ የንቀጥቅጡ እኳ ደኣ ይብል ስለዚ ጽቡቅ ግብር ግን ስለዘይብሎም ኣበዮም ኣብ ጸልማት እዮም ዝነብሩ ስለዚ ጎይታይ አምላክ ክርስቶስ ጎይታይ አምላከይ ጥራይ ስለዝበልካ ዋጋ የብሉን ቃላትካ እንታይ የድልዮ ግብር የድልዮ ማለት ነዚ ኣብ መወዳእታ ጎይታይ ብስምካ ዶጋንንቲ ይውፃናን ኣይተኣዘዝናካ እንዶ ሁሉን እዮም ኣነ ግን እንታይ ክብሎም ኣይፈልጠኩም ምን ይክብሎም ምክንያቱ በቃል ጥራይ እግዚአብሔር ምስዓብ ኣይከኣልን እሞ ከደኣ በቃል ጥራይ ምስዓብ ተዘይከኣል ተኮይንኸ እንታይ የድልየና ግብር የድልየና ማለት ነዚ ከጠንቅቐና ከሎ እዚ ህዝብዝስ ብልሳኑ የምልኸኒ ብግብሩ ግን ካባይ ርሑቕ ኢሉ በቃ ስለዚ ከምኡ ዝኾነ ድማ ኣይሰዓብካንን ርሑቕ ኢኻ ዘለካ ይዝብለካ ዘሎ ስለዚ እዘን ሰለስቲአን ከመይ ኮና ከም ሓደ
ተጠሚረን ይሰራል حساب قال موداتو دما مني غبري بحسابنا بقالاتنا بغبرنا نمن كتصعوينا በቃ ምርጫ ዘይብልና ካብለው ምንኔ ንክርስቶስ ክንስዕቦን ስሙ ክጽዋዕ እንከሎስ ክሳዕ ክንደዚ ደስታ ዝፈጥር ሓያል አምላኽና ህይወትና ይሞ ንሱ ፈጣሪናን ንሱ አምላኽናን ንሱ ጎይታናን ስለዝኾነስ ክብርን ምስጋናን ንሱ ይኹን ዝምሃረና ንሱ ይሕጅውን ህይወት ይዓድለና ንዑ ክንስዕብ ብምሕረቱ አዴና ቅድስት ድንግል ማርያም ብጸሎታ ቅዱሳን እግዚአብሔር በተረዳነት ኃይል ቅዱስ መስቀል በበረከት ምሳና ይሆን እግዚአብሔር አምላክ ምሕሩና እግዚአብሔር አምላክና ገሲጽና ይሞ ክብሪ ምስጋና ንሱም ይሁን አዝመጽ በከመይና መስዕቦ ንዝብል ነዚ ክንቀጽሎይና እግዚአብሔር ምሳና ይሆን